ጎይታ ይባረኽ። ኣምላኽ ኩሉ ግዜ ናይ ወቕቲ፣ ናይ ሲዝን ኣምላኽ እዩ። ኣብ ወቕቲ፣ ኣብ ሲዝን ዝግለጽ ኣምላኽ እዩ። በብወቕቱ፣ በብሲዝኑ፣ በብግዚኡ ናቱ ክብሪ ሒዙ ዝግለጽ ኣምላኽ እዩ። ኣሜን። ንሕና ድማ እዞም ሕጂ ኣብ ዘለና ወለዶ ናትና ሲዝን፣ ናትና ወቕቲ ክነለሊ ሰናይ። ጎይታ ይባረኽ። እግዚኣብሔር ኣምላኽ ዝተመስገነ። ኣሜን። ምኽንያቱ እቲ ንሱ ዘለዎ ዘመን፣ እቲ ንሱ ዘለዎ ወቕቲ ዘየለየ ሰብ፣ ዘይፈለጠ ሰብ ካብቲ ናይ እግዚኣብሔር ምብጻሕ ክተርፍ ይኽእል እዩ። ኣብ ዝሓለፈ ኣብ ሓደ ክፍሊ ናይ ስብከተይ ጠቒሰ ነይረ። ጎይታና ኢየሱስ ክርስቶስ ናብዛ ምድሪ እዚኣ ምስ መጸ፣ ሓደ ዘመን ይውዳእ ነይሩ፣ ሓደ ዘመን ድማ ይጅምር ነይሩ። እቲ ዝገርም ነገር፣ የሱስ ክርስቶስ እቲ ሰማይን ምድርን ዝፈጠረ ኣምላኽ ኣብ ዝነበረሉ ግዜ፣ ጎይታ ይባረኽ፣ ነቲ ዘመን ዘየለለዩ ነይሮም፣ ነቲ ዘመን ዝረኣዩ ኸኣ ነይሮም። ጎይታ ይመስገን። ኩላትና ንዝክሮ ኢና። ዮሃንስ መጥመቕ ንናይ ክርስቶስ ምምጻእ እናበሰረ መጺኡ። ደቂ መዛሙርቲ ኸኣ ነይሮሞ። እስራኤላውያን ነይሮም ምስኡ ስዕብዎ፣ ንትምህርቱ ዝኽተሉ። ከምቲ ብህሎ ዮሃንስ፣ ክርስቶስ ኢየሱስ ድማ ምስ መጸ፣ ንክርስቶስ ከኣ ደቂ መዛሙርቲ ነይሮሞ። ነቲ ሓድሽ ኣዋጅ ናይታ መንግስቲ ዝሰዓቡ። እቲ ዝገርም ነገር ግን፣ ጎይታ ይመስገን፣ ካብ ዘመነ ዮሃንስ ናብቲ ዘመነ ክርስቶስ ክሳገሩ ዘይከኣሉ ነይሮም። ከምኡ ድማ ካብቲ ዘመነ ዮሃንስ ናብቲ ዘመነ ክርስቶስ ዝነጠሩ ከኣ ነይሮም። ኣብኡ ቃል ኣምላኽ ክዛረብ ከሎ፣ ሰብ ነቲ ካብ ሰማይ ዝተዋህበ እዩ ዝገብርን ዝቕበልን ዝብል ቃል ኣሎ። ብኻልእ ኣበሃህላ፣ ኣምላኽ ይመስገን፣ እቶም ነቲ ናይ ክርስቶስ እዋን ዘይረኣይዎ፣ ንናይ ዮሃንስ ትንቢታዊ ዘመን ክመጽእ ክርስቶስ ዝብል ጥራይ እናድነቑ ሓሊፎም። እቶም ኣምላኽ ይመስገን ብጭከና ናብቲ ናይ ክብሪ ዘመን ዝኣተዉ ግን፣ ነቲ ቅዱስ ዘለኣለማዊ ወዲ ኣምላኽ ርእዮሞ፣ ንመንግስቲ ኣምላኽ ጥዒሞማ፣ ብኣኣ ተመላሊሶም፣ ክብሪ እግዚኣብሔር መስኪሮም፣ መንግስቲ ኣምላኽ ኣገልጊሎም፣ ናብ ክብሪ ኸኣ ኣትዮም። ጎይታ ይባረኽ። ኣሜን ዶ ክሰምዕ? ሃሌሉያ፣ ሃሌሉያ፣ ፕሬዝ ጋድ። ንሕና ድማ ጎይታ ይመስገን ኣብ ዘመንና እግዚኣብሔር ዝሃበና ዘመን ኣሎ። ቤተ ክርስቲያን ኣብዚ ምድሪ፣ ጎይታ ይባረኽ፣ ካብቲ መጀመርያ ዝተሰረተትሉ እዋን ጀሚራ ክሳዕ ሕጂ ኣብ ወቕትን ኣብ ዘመናትን እናተኸፋፈለ ጉዕዞኣ ይቕጽል ኣሎ። ዘመን ከኣ ኣለና ንዓና፣ ጎይታ ይመስገን። እግዚኣብሔር ዝሃበና ዘመን ኣሎ፣ ወቕቲ ኣሎ፣ ጎይታ ይመስገን። ነቲ ሲዝን እቲ ምልላይ ኣዝዩ ኣገዳሲ እዩ። እስኪ ካብ መጽሓፍ ቅዱስ፣ ጎይታ ይመስገን፣ ኣብ ማቴዎስ 16 እንተ ደኣ ኬድና፣ ናይ እግዚኣብሔር ቃል ከም ዝብለና፣ ክርስቶስ ኢየሱስ ብዛዕባ ማዕረ ክንደይ ብልህን ኣስተውዓልትን ክንከውን ከም ዘለና፣ ነቲ ዘመን ክንፈልጦ ከም ዘለና፣ ነቲ ዘመን ፈሊጥና ድማ ስጉምቲ ክንወስድ ከም ዘለና ይዛረብ። ኣብ ማቴዎስ 16 እንተ ደኣ ርኢናዮ፣ እቲ ቃል ኩላትና ክነንቦ ኢና፣ ከምዚ ዝስዕብ ይብል። ዝገርም እዩ። ፈሪሳውያንን ሰዱቃውያንን ይብል፣ መጺኦም ክፍትንዎ፣ ካብ ሰማይ ትእምርቲ ከርእዮም ለመንዎ። ኢየሱስ ድማ፣ ምስ መሰየ ሰማይ ይቐይሕ ኣሎ እሞ፣ ጻህያ ክኸውን እዩ ትብሉ። ምስ ወግሐ ድማ ደበና ኮይኑ ሰማይ ይቐይሕ ኣሎ እሞ፣ ሎምስ ክዘንም እዩ ትብሉ። ገጽ ሰማይን ምልላይ ትፈልጡ፣ ትእምርቲ ዘመናትከ ምፍላይ ዶ ኣይትፈልጡን? ክፉእን ዘይኣምን ወለዶ ትእምርቲ ይደሊ፣ ብዘይ ትእምርቲ ነቢይ ዮናስ ግና ካልእ ትምህርቲ ኣይወሃቦን እዩ በሎም፣ ሓዲግዎም ከኣ ከደ ይብል። ደሓር ካብኡ ትሒት እንተ ርኢናዮ፣ ጎይታና ኢየሱስ ክርስቶስ ንደቂ መዛሙርቱ ካብ ምህሮ ፈሪሳውያን ወይ ድማ ካብ ማይ ብሑቕ ፈሪሳውያን ክጥንቀቑ ይመክር። ስለዚ ኣብዚ ክፍሊ እዚ እንተ ርኢናዮ፣ ጎይታና ኢየሱስ ክርስቶስ ትእምርቲ ምሕታቶም ኣይኮነን ዝያዳ ኦፈንድ ገይርዎ ወይ ከዓ ዕንቂፍዎ። እዞም ፈሪሳውያን፣ ጎይታ ይመስገን፣ ንኽፍትንዎ እዮም መጺኦም። ብኻልእ ኣበሃህላ ንሱ ዘይገብሮ ነገር ከም ዘሎ ከረጋግጹ እሞ፣ ነቲ ንሱ ኣቐዲሙ ክሌም ዝገበሮ፣ ኣነ ወዲ ኣምላኽ እየ፣ መድሓኒ እየ ዝበሎ፣ ንዕኡ ኢንቫሊድ ክገብሩ፣ ንዕኡ ሓሶት ክገብሩ ስለ ዝደለዩ እዮም። ቴስት ክገብርዎ፣ ክፍትንዎ፣ ከውድቕዎ እዮም መጺኦም። ኣምላኽ ይመስገን። ኣብ ዘመኖም ዝወሃብ ዝነበረ ናይ ኣምላኽ ትምህርታት ኣይርእይዎን ነይሮም እምበር፣ ምልክት ኣምላኽ ግን ነይሩ እዩ ኣብ ዘመኖም። ብዛዕባ ምጽኣቱ ዝምስክሩ፣ ብዛዕባ መድሕን ምዃኑ ዝምስክሩ፣ ብዛዕባ ወዲ ኣምላኽ ምዃኑ ዝምስክሩ፣ እቲ እዋን ከም ዝኣኸለ፣ ምድሓን ኣምላኽ ከም ዝመጸ ዝምስክሩ ምልክታት ነይሮም እዮም። ኣምላኽ ንገዛእ ርእሱ ብዘይ ምስክርነት ሓዲጉ ኣይፈልጥን እዩ። ኣብ ዝኾነ ዘመን፣ ጎይታ ይባረኽ። ንኣብነት ኣብቲ ክርስቶስ ኢየሱስ ዝነበረሉ ዘመን መጽሓፍ ቅዱስ እናተዛረበና ከሎ ስምዖን ኣብ መንጎ እስራኤላውያን ነይሩ፣ ንምድሓን እግዚኣብሔር ድማ መስኪሩ። ዮሃንስ ኣብ መንጎኦም ነይሩ፣ ንምድሓን ክርስቶስ ድማ መስኪሩ። እታ መበለት ሰበይቲ ኣብ ቤት መቕደስ ነይራ፣ ንምድሓን ኣምላኽ ድማ መስኪራ። ኣብ ኩሉ ናይ እግዚኣብሔር ዘመን ክርስቶስ ኢየሱስ ክመጽእ ምዃኑ፣ መድሕን ምዃኑ፣ እግዚኣብሔር ኣምላኽ ኣብቲ እዋንቲ ሰብ ክሪኦ ከም ዝደልዮ ይምስክሩ ነይሮም። ነቲ ምድሓንሲ ክንጻበዮስ ይነግሩ ነይሮም። ፈሪሳውያን ግን ነቲ ኣብቲ እዋንቲ ብመንፈስ ኣምላኽ ዝበሃል ዝነበረ ናይ ኣምላኽ ሓቂ ኣይርእይዎን ነይሮም። ኣምላኽ መስገን። ካልኦት ሰው ዝኾነ ልቦም ዝሃጠረ ዝሰብሐ ስለ ዝነበረ ኣምላኽ ባረኽ ንናይ እግዚኣብሔር ዘመን ስሒቶሞ። ጎይታ ግን ኣምላኽ መስገን መንፈሳዊ ነገር ምስ መንፈሳዊ ነገር እንዳሰማማዕና ኣብ እዋንና ንዘሎ ናይ እግዚኣብሔር ትርግታ ክንፈልጥ ይደሊ እዩ። ጎይታ ይባረኽ። ምኽንያቱ ምስኡ ኣላይን ትኸውን፣ ምስቲ እዋን ትሰማማዕ እሞ ናይ እግዚኣብሔር ክብሪ ትሕዝ፣ ምስ ኣምላኽ ድማ መታዓይ ትኸውን። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ጎይታ እስኻትኩም ሲ ነቲ ምድራዊ ነገር፣ ምድራዊ ነገር ምስ ምድራዊ ነገር እንዳሰማማዕኩም ኣብ መደምደምታ ትበጽሑ ኢኹም። ሰማይ ክቐይሕ ከሎ ክዘንብ እዩ ትብሉ። ሰማይ ከምቲ ሓደ ክኸውን ከሎ ድማ ከምዚ ክኸውን እዩ ትብሉ። እንታይ ደኣ ነቲ ዘመናት፣ ብኻልእ ኣበሃህላ ነቲ መንፈሳዊ ነገር ዝግለጸሉ ዘመን ንዑ ደኣ ሕጂ ምልላይ ስኢንኩም ኢልዎም። ብኻልእ ኣበሃህላ ኣምላኽ መስገን፣ እግዚኣብሔር ኣምላኽ ንነፍሲ ወከፍ ወዲ ኣምላኽ ኣብ ዘበኑ ንዘሎ ናይ እግዚኣብሔር ምንቅስቓስ፣ ናይ ኣምላኽ ምልክታት ኣለልዩ ኣብ መደምደምታ ክበጽሕ ይደልዮ ማለት እዩ። ኣንታ ኣሜን ክሰምዕ። ሃሌሉያ። ሓደ ነገር ጥራይ እንዳገበርና ክንመላለስ ኣምላኽ ኣይደልን እዩ። ናይ ዘበኑ ሰብ፣ ናይ ዘበኑ ክብሪ፣ ናይ ዘበኑ ምርዳእ፣ ናይ ዘበኑ ውሳኔ፣ ናይ ዘበኑ ብቕዓት ዘለዎ ክርስትያን ኮይንካ ክትርከብ ኣምላኽ ደሊ እዩ። እዚ ክትገብር ግን ዘበንካ ምልላይ የድሊ። ኣሜን ክሰምዕ። ሃሌሉያ። ፕሬዝ ጋድ። ኣምላኽና ስሙ ይመስገን። ቃል ኣምላኽ ከምዚ ኢልና ኣሎ፣ ንሕና መንፈሳዊ ነገር ምስ መንፈሳዊ ነገር እንታይ እንዳገበርና? እንዳሰማማዕና ቃል ኣምላኽ ከም ዝምህሮ ይብል። ስለዚ ነገራት ዲዘርን ናይ ምግባር፣ ሓደ ምልክት ምስ ሓደ ምልክት ብምስማዕ ኣብ ኮንክሉዥን ክንበጽሕ ናይ ኣምላኽ ፍቓድ እዩ። ጎይታ ይመስገን። ሃሌሉያ። እዚ ኣነ ንስኻትኩም ዘለናዮ ዘበን ኣሕዋተይ፣ ናብኡ ሕጂ ክመጽእ ደልየ። እዚ ኣነ ንስኻትኩም ዘለናዮ ዘበን ናይ እግዚኣብሔር እቲ ዝዓበየ ክስተታት ዝኽሰተሉ ዘበን እዩ። እዚ ኣነ ንስኻትኩም ዘለናዮ ዘበን ናይ እግዚኣብሔር ምልኣት ክብሪ ዝፈሰሉ፣ ናብ ሕብረት ወዲ ኣምላኽን ናብ ምልኣት ክርስቶስን ክንበጽሕ ዝብል ቃል ዝፍጸመሉ ዘበን እዩ። ጎይታ ይመስገን። ህዝቢ እግዚኣብሔር ኣብቲ መወዳእታ ዘበን ኩሉ ኤግዛክትሊ ንክርስቶስ መሲሉ ክግለጽ እዩ። ምልኣት ናይ ክርስቶስ ክብሪ ሒዙ ክግለጽ እዩ። እዚ ግን ዘበን ኣለዎ፣ እዋን ኣለዎ፣ ወቕቲ ኣለዎ። ብዝተፈላለየ መንገዲ ንናይ ዘበንና ኩነት ተላሪናዮ፣ ጸላኢ ብሓይሊ ክብሩ ዝገልጸሉ፣ እግዚኣብሔር ድማ ሓንሳእን ናይ መወዳእታን ኣብ ህዝቡ ክኸብር ዝመጸሉ ዘመን ምዃኑ ኢና ንርኢ። ኢየሱስ ክርስቶስ ይባረኽ። ሓደ ኣዝዩ ዝኸብደኒ ኣነ ነገር እንታይ ኣሎ? ብዙሕ እዋን ኣብ ክንዲ ናይ እግዚኣብሔር ዘመን ንናይ ጸልማት ዘመን ኢና ንሕና ንበ። ኣብዚ ዓዲ ዘሎ ሽግር፣ ኣብዚ ዓዲ ዘሎ ናይ ጸላኢ ኣሰራርሓ፣ ኣብዚ ዓለም መጺኡ ዘሎ ናይ ጸልማት ግብታት፣ ሎምስ ከኣ ከምዚ ኮይኑ እንዳበልና፣ we continually prophesy። ነቲ ናይ ጸላኢ ዘመን ንእውጆ ኢና፣ ንዛረበሉ ኢና። ጎይታ ንዓይ ከምዚ ኢልኒ፣ ህዝበይሲ ብዛዕባ እቲ ጸልማት ይዛረብ፣ ይፈልጦ እዩ። ብዛዕባ እቲ ዝመጽእ ዘሎ ክብረይከ ኣይዛረብን ድዩ? ኣይፈልጦን ድዩ? ሃሌሉያ። ጸልማት እኳ ክሳዕ ክንድዚ ካብ ተገልጸ፣ ክንደይ ደኣ ክብሪ እግዚኣብሔር ኣብ ምድሪ ክግለጽ ዘይደሊ? ሃሌሉያ። ስለዚ ንሕና በታ ኣብ ዙርያና ዝግለጽ ናይ እግዚኣብሔር ናይ ጸልማት ናይ ሰይጣን ግብሪ ዘይኮነ፣ ዝያዳ በቲ ኣብ ዘመንና ክግለጽ ዘለዎ ናይ ኣምላኽ ክብሪ ኦብሰስድ ክንኮን ኣለና። ጎይታ ይመስገን። ወይ ከኣ ብኡ ኣእምሮና ክተሓዝ ኣለዎ። ኣንታ ኣሜን ክሰምዕ። ኣይሃንኸካን? ህዝቢ እግዚኣብሔር ካብ ቤት ኣምላኽ ኮይኑ ንጸልማት ክሰጎ ጠፋእና፣ ከምዚ ኸውን ኣሎ፣ ከምዚ it doesn't matter። ጸላኢ ብርግጽ ከምኡ ክገብር እዩ። ጸላኢ ምግላጽ ኣለዎ። ነገሩ ግን ኣምላኽ ይመስገን፣ እቲ ናይ እግዚኣብሔር ናይ ምግላጽ ዘበን ይዓቢ፣ ኣዝዩ ይዓቢ። ሃሌሉያ። ከምቲ ክንደይ ደኣ ህይወት ኣብኡ ዓዒዛ ዘይትግለጽ፣ ዘይትገዝእ ዝተባህለሉ፣ ኣብ ዘበንና ድማ ካብዚ ንሪኦ ዘለና ናይ ጸልማት ኣሰራርሓ ወስተታት ናይ ጸላኢ ዝዓቢ ናይ እግዚኣብሔር ዝግለጽ ክብሪ ኣሎ። ኣሜን ክሰምዕ። ሃሌሉያ። Praise God። ኣነ በዚ ነገራት እዚ እየ ክስመም ዝደሊ። I want to toxicate my mind በዚ ሓቂ እዚ። ምኽንያቱ በቲ ዝግለጽ ክብሪ እንተ ደኣ ኩሉ ግዜ ትሓስብ፣ ሜዲቴት ትገብር፣ ንዕኡ ትዛረቦ፣ ትእውጆ እንተ ደኣ ኮይንካ፣ ናትካን ናይ ደቅኻን ናይ ቤትካን መጻኢ እቲ ክብሪ እግዚኣብሔር እዩ። ኣሜን ክሰምዕ። ሃሌሉያ። ኣምላኽና ስሙ ይባረኽ። ናይ እግዚኣብሔር ቲዮሎጂያንስ ወይ ከዓ መምሃራን መጽሓፍ ቅዱስ ነዚ ዘለናዮ ዘመን ክገልጽዎ ከለዉ፣ ኣብቲ ሻውዓይ መዓልቲ ኣለና ኢሎም ይዛረቡ። The seventh day። መጽሓፍ ኣምላኽ ከም ዝብሎ ድማ፣ እቲ ሻውዓይ መዓልቲ ዝበሃል እቲ ናይ ምልኣት መዓልቲ እዩ። እቲ ናይ ክብሪ ምግላጽ መዓልቲ እዩ። ጎይታ ይመስገን። ኣብ መጽሓፍ ቅዱስ ተኸይድና ኸዓ ብዝተፈላለየ መንገዲ ነዛ ናይ ሻውዓይቲ መዓልቲ ምግላጽ ኣምላኽ ኣብቲ ቃል ተሰዊሩ ንረኽቦ ኢና። ከምቲ ዓንቲ ቤት ዝበልክዎ፣ ከምቲ ጎይታ ኸዓ ዝመሃረና፣ ምልክታት እንዳረኣና፣ መንፈሳዊ ነገር ምስ መንፈሳዊ ነገር እንዳሰማማዕና እንተ ደኣ ርኢናዮ፣ ኣብ ከመይ ዝበለ ዘበን ከም ዘለናን እንታይ ክንገብር ከም ዘለናን ከነስተውዕል ንኽእል ኢና። ሕጂ ልቢ በሉ። ቃል ኣምላኽ ኣብ ማቴዎስ ምዕራፍ 17 ካብ 1 ክሳዕ 4 ዘሎ ንርአ። ኣብኡ ቃል ኣምላኽ እንታይ ይብለና? ሓቢርና ክነንብቦ ንኽእል ኢና። እስኪ ነንብቦ። ጎይታ ይመስገን። Praise God። 17 ካብ 1 ክሳዕ 4። ኢየሱስ ድሕሪ ሽዱሽተ መዓልቲ ንጴጥሮስን ንያዕቆብን ንዮሃንስን ሓዉን ወሲዱ ንበይኖም ናብ ነዊሕ እምባ ኣደየቦም። ኣብ ቅድሚኦም ድማ ትርኢቱ ተለወጠ፣ ገጹ ከም ጸሓይ በርሀ፣ ክዳኑ እውን ከም ብርሃን ጻዕደወ። እንሆ ኸኣ ሙሴን ኤልያስን ምስኡ ክዘራረቡ ተራእይዎም። ጴጥሮስ ከኣ ንኢየሱስ፣ "ጎይታይ፣ ንዓና ኣብዚ ምንባር ጽቡቕ እዩ። ፍቓድካ እንተ ደኣ ኮይኑስ፣ ኣብዚ ሰለስተ ዳስ ክንሰርሕ፣ ሓደ ንዓኻ፣ ሓደ ንሙሴ፣ ሓደ እውን ንኤልያስ" በሎ ይብል። See now፣ ጴጥሮስ፣ ዮሃንስ፣ ያዕቆብ ኦልሬዲ ኣብ ክብሪ እግዚኣብሔር ዝነብሩ ዝነበሩ ሰባት እዮም። ኣንታ ኣሜን በለኒ። ናይ እግዚኣብሔር ውሉድ ኣብ መንጎኦም ነይሩ። ክብሪ እግዚኣብሔር ዓጢቖም ነይሮም። ኣምላኽ ይመስገን። ብስም ክርስቶስ ኣጋንንቲ የውፁ ነይሮም። ንሓጢኣት መሊኾሞ። ኣብ ናይ እግዚኣብሔር ህይወት ዝመላለሱ ክብሪ ኣምላኽ ዝዓጠቑ እዮም ነይሮም። They were in glory already። ክርስቶስ ኢየሱስ ግን ብዛዕባ ሓደ ዝመጽእ ዘመን ክዛረብ ስለ ዝደለየ፣ ምልክት ክህብ ስለ ዝደለየ፣ ሳይን ክህብ ስለ ዝደለየ፣ ጽባሕ ንግሆ ከምዚ ከማይን ከማኹምን መርሚሮም ክበጽሕዎ ዘለዎም፣ ክኣትውዎ ዘለዎም፣ ደቁ ክርእይዎ ዘለዎም ናይ ዘመናት ምልክት ክህብ ስለ ዝደለየ፣ ሓደ ስራሕ ሰሪሑ። እንታይ ገይሩ? መጀመርያ ሰሌክት ገይርዎም። ኩሉ ኣብ መጽሓፍ ቅዱስ ዘሎ ናይ ክርስቶስ ኢየሱስ ኣክቲቪቲስ ወይ ከዓ ንጥፈታት ኣጋጣሚ ዝበሃል የብሉን። ኩሉ ዲቫይንሊ ኦርደርድ እዩ። ብናይ እግዚኣብሔር ዕላማን ምስ ግዜን ምስ መጻእን ዝተተሓሓዘ መለኮታዊ ናይ እግዚኣብሔር መልእኽቲ እዩ። ስለዚ ንጴጥሮስ፣ ንያዕቆብ፣ ንዮሃንስ እንተተሓጋጊዝና ጽቡቕ እዩ። ሒዝዎም እንታይ ገይሩ? ናብ በሪኽ እምባ ደይቡ። ይሲ ንኣምላኽ ኩሉ ሓደ እዩ። ስለምንታይ ናብ ዓሚቕ ዘይወሰዶም? ስለምንታይ ናብ ሜዳ ዘይወሰዶም? It has a significance። ስለዚ ናብ በሪኽ እምባ ወሲድዎም። They climbed, they overcome። ንሓደ ከቢድ ነገር በዲሆም፣ ደይቦም፣ ኣብ ላዕሊ በጺሖም። ኣብቲ ስፍራ ምስ በጽሑ፣ ክርስቶስ ኢየሱስ ናብ ካልእ ደረጃ ዘለዎ ክብሪ ኣትዩ። He manifested ወይ ድማ he glow። ጎይታ ይባረኽ። By the way፣ ካብ ርሑቕ ዝመጸ ክብሪ ኣይኮነን ኣብኡ ሪኦም። ኣብ ክርስቶስ ዝነበረ ነገር እዩ እንታይ ገይሩ? በሪሁ። He start to shine። ጎይታ ይመስገን። He let እታ ውሽጡ ዝነብር ዝነበረ ናይ ኣቦኡ ህልውና ክግለጽ እንታይ ገይርዎ? ፈቒድሉ። ስለዚ ኣብ ክብሪ ዝነበሩ ጴጥሮስን ዮሃንስን ያዕቆብን ተደኒቖም ዝነበሩ፣ ኤገይም ብኻልእ ናይ እግዚኣብሔር ሓድሽ ምድናቕ ስለ ዝተመልኡ፣ ንዓና ኣብዚ ምንባር ጥዑም ኢሎሞ። ሃሌሉያ። ብዙሕ ግዜ ናይ እግዚኣብሔር ህዝቢ ነዚ ክንወስዶ ከለና፣ ነዚ ሕጂ ዘለናዮ ምንባር ኢልና ኢና ንሕና ንወስዶ ኦልወይስ። ንሶም ግን ነዚ ሕጂ ዘለናዮ ነይሮም እኮ እዮም። That was another level። ካልእ ለቨል እዩ። ናይ ትራንስፎርሜሽን፣ ትራንስሌሽን ብናይ እግዚኣብሔር መንፈስ ናብ ፍጹም ምልዋጥ እዮም ኣትዮም። ጎይታ ይመስገን። ሃሌሉያ። ስለዚ እዚ ክብሪ እዚ ንዓና እንታይ እዩ? በቃ ጥዑም እዩ። ኣብዚ ምዃን ሕሸና ጎይታ ኢሎሞ። ትርጉም ናይቲ ክብሪ ድማ ንጹር እዩ። ኢየሱስ ክርስቶስ ጎይታ ይመስገን በቲ ዝተገልጸ ክብሪ ገይሩ መንነት ናይ ሽዑ ዘለዎ ደረጃ ክዛረቦ እንከሎ ኸዓ ርኢና። ብኻልእ ኣበሃህላ ኤልያስ መጺኡ፣ ሙሴ ድማ መጺኡ። ስለዚ እታ ሸዓ ክርስቶስ ዘርእዮም ዝነበረ ሓደ ዘመን ምልኣት ምፍጻም ሕግን ምልኣት ምፍጻም ትንቢትን ዝኾነሉ እዋን ከም ዘሎ፣ ኣብቲ እዋንቲ ድማ ናብ ክብሪ እግዚኣብሔር ከም ዝኣትዉ፣ ከም ዝርእይዎ ጎይታ ይመስገን ኣርእይዎም። መኣስ? በታ ሻውዐይቲ መዓልቲ። እስኪ ሻውዐይቲ መዓልቲ በለኒ። Very interesting። ምኽንያቱ ቃል ኣምላክ ክዛረብ ከሎ እንታይ ኣሎ? ድሕሪ ሽዱሽተ መዓልቲ እያ ትብል። እንድሕር ድሕሪ ሽዱሽተ መዓልቲ ክርስቶስ ከይዱ ኣብቲ እምባ ዝደየበሉ መዓልቲ መኣስ እዩ? መበል ሻውዐይቲ መዓልቲ። ንኣብነት ሓሙስ እንተ ደኣ ነይራ መበል ሻድሸይቲ መዓልቲ፣ ድሕሪ ሽዱሽተ መዓልቲ እዮም ከይዶም እንተ ደኣ ኢልና፣ ብኻልእ ኣበሃህላ ዓርቢ እዮም ከይዶም። ኣብነት ይዛረብ ዘለኹ። ስለዚ ድሕሪ ሽዱሽተ መዓልቲ ኣብ ኣካል ክርስቶስ ክግለጽ ዘለዎ ድሕሪ እተን ሽዱሽተ መዓልቲ ተባሂሉ ዝፍለጥ ናይ እግዚኣብሔር ናይ ክብሪ ዘመን ኣሎ። ኣሜን በለኒ ሃሌሉያ። ኣብ ናይ እግዚኣብሔር ታይም ፕላን ድሕሪ እተን ሽዱሽተ መዓልቲ ዝበሃል ምልኣት ምፍጻም ክብሪ ኣምላኽ ዘለዎ፣ ምልኣት ምብራህ ናይ እግዚኣብሔር ሓይሊ ዘለዎ፣ ምግላጽ ኩሎም ሕግታት ዘለዎ፣ ብኻልእ ኣበሃህላ ናብ ህይወት ይግለጹ ማለት እዩ። ወይ ከዓ ህያዋን ይኾኑ። እቲ ሕጊ ሲ ቀደም ቀታሊ ነይሩ፣ ሕጂ ግን ብመንፈስ ኣምላኽ ህያው ይኸውን። ምፍጻም ትንቢታት ዘለዎ፣ ምብራህ ኩሉ ክብሪ ኣምላኽ ዘለዎ፣ እቶም ዝደሓኑ ድማ ዝኣትውዎ ዘመን ኣሎ። ኣካል ናይታ ሸውዓይቲ መዓልቲ ክንከውን ደሊና ኣምላኽ መስገን። Let us accept the prophetic ዘመን። ነቲ ትንቢታዊ ዘመን ክንቅበሎ ኣለና። ሃሌሉያ። ናይ ውሳነ ሕቶ እዩ። ጎይታ ይባረኽ። And I believe ኣብ ምስጢር ናይታ ሸውዓይቲ መዓልቲ እየ ዝነብር ኢለ ዝኣምን ኣነ። That's why ብዙሕ ግዜ ብስብከተይ ምስ ሰብ ይጋጭ እየ ኣነ። እንደተለመደ ኣዘራርባ እንተወሓደ ማለት እየ። ከምቲ ዝተለምደ ዝብለካ ኣሎ። ከምቲ ንቡር፣ ከምቲ ንፈልጦ ጥራይ ዝብለካ ኣሎ። ኖ። እግዚኣብሔር ናብቲ ዘይንፈልጦ ክነቕት ይደሊ። ኣሜን። ጴጥሮስ እኮ ይፈልጦ ነይሩ እዩ። Can you imagine? ጴጥሮስ እኮ ነቲ ህይወት ይፈልጦ እዩ። ነቲ ምስ ክርስቶስ ምንባር ይፈልጦ እዩ። ሓቂ ዶ? ግን God changed him። ብሻውዐይቲ መዓልቲ ናብ ሓድሽ ክብሪ፣ ናብ ሓድሽ ዘመን ምስ ኣተወ ግን እንታይ ኢሉ? ንዓና ኣብዚ ምንባር ጥዑም ኢሉ። ሃሌሉያ። ምልክት ነይሩ እሱ፣ ወይ ከዓ ሳይን ነይሩ። ጎይታ ከዓ እንታይ ኢልዎም ንፈሪሳውያን? ንስኻትኩም ሲ ነቲ ግእዛዊ ዓለም ክትርጉምዎ ከለኹም ሲ እቲ ክስታይ ምስ ክስታይ ተሰማምዑ ካብ ኮንኩም፣ እንታይ ደኣ ኮይንኩም ደኣ ነዚ ዘመናት ዘይተተልይዎ፣ ዘይትትርጉምዎ? ስለዚ መሰል ኣለና፣ ጎይታ ይመስገን። ብናይ ኣምላኽ መንፈስ ስክሪፕቸር ጽሑፍ ምስ ምግላጽ ናይ ኣምላኽ ሓሳብ እንዳወሃደርና ዘመንና ኣየናይ ምዃኑ ክንፈልጥ ናይ ኣምላኽ እንታይ ኣለና? ጽዋዕ ኣለና፣ መሰል ከኣ ኣለና፣ ጎይታ ይመስገን። ሃሌሉያ። ስለዚ እዛ ሻውዓይቲ መዓልቲ ናይ ክብሪ ዘመን፣ ፍጹም ናይ ኣምላኽ ምልኣት ዝግለጸሉ ዘመን እዩ። እቲ ዘመን እቲ ጎይታ ይመስገን መንፈስ ኣምላኽ ዘዕለቕልቐሉ ዘመን ስለ ዝኾነ ጎይታ ይባረኽ። ምድሪ ኢዳ ትበሉ ዘመን እዩ። ጎይታ ይመስገን። ሃሌሉያ። ኣብ ይሁዳ 1:14 ናይ ኣምላክ ቃል ከምዚ ኢልና ኣሎ። እንታይ እየ ዝገብር ዘለኹ ኣሕዋተይ? ሕጂ ኣነ መንፈሳዊ ነገር ምስ መንፈሳዊ ነገር እንዳሰማማዕኹ ዘለናዮ ዘመን እየ ክጥቁም ደልየ። ኣሜን ክሰምዕ። ኩላትና ዘይክንቅበሎ ንኽእል ኢና። ርግጸኛ እየ ግን ናብኡ ዝኣትዉ በቲ ክብሪ ድማ ዝግለጹ ሰባት ኣለዉ። ሃሌሉያ። ይሁዳ 1:14 ናይ እግዚኣብሔር ቃል ክዛረብ ከሎ ከምዚ ኢልና ኣሎ። ሄኖክ እቲ ሻውዓይ ካብ መን? ካብ ኣዳም። እዚ ኸዓ መለኮታዊ ዘረባ እዩ። ሄኖክ መን? ሄኖክ እቲ ሻውዓይ ካብ ኣዳም። ንኻልኦት ሰባት ኣይጠቐሰን ኣምላኽ። ኣብ ቃል ኣምላኽ ሰሚዕኩም ትፈልጡ? ኣብርሃም እቲ መበል 20 ገለን ወይ ድማ ኤልያስ እቲ መበል 60 ገለን ሰሚዕና ንፈልጥ? ኣይንፈልጥ ኢና። ብዛዕባ ሄኖክ ምስ መጸ ግን ቃል እግዚኣብሔር እንታይ ኢሉ? ሄኖክ እቲ ሻውዓይ ካብ ኣዳም። ሄኖክ እቲ ሻውዓይ ካብ ኣዳም ነቲ ኣብ ሻውዓይ መዓልቲ ክግለጽ ዘለዎ ናይ ኣምላኽ ክብሪ እዩ ዝውክል። ነቲ ኣብ ሻውዓይ መዓልቲ ክግለጽ ዘለዎ ናይ ኣምላኽ ሓሳብ እዩ ዝውክል። ሄኖክ በቲ ምስኡ ዝነበረ ናይ ኣምላኽ መንፈስ ከኣ ነቲ ንሱ ብውልቁ ኣትይዎ ዝነበረ ዘመን ክገልጾ ከሎ ኣምላኽ መስገን ከምዚ ኢሉ፣ እግዚኣብሔር ኣምላኽ ኣብቲ መወዳእታ እዋን ምስ ኩሎም ቅዱሳኑ ክመጽእ እዩ፣ ኣብ ዓለም ንዘሎ ኩሉ ሕማቕ ግብርኻ እንታይ ክገብሮ እዩ? ክፈርዶ እዩ፣ ክረትዖም ኢሉ። ኣምላኽ መስገን። ኣምላኽ ምስ ኩሎም ቅዱሳኑ ከም ዝመጽእ። እዚኦም ናይ ስራሕ ቅዱሳን መላእኽቲ እዮም። ክርስቶስ ምስ ኩሎም ሓይልታቱ ከም ዝመጽእ። ሄኖክ ግን ኣብኡ ዝነብር ነይሩ። ኣብቲ ዘመን እቲ ኮይኑስ ኣብ ምስጢር ናይታ ሻውዓይቲ መዓልቲ ይነብር ነይሩ። ቃል ኣምላኽ ብዛዕባኡ ክዛረበና ከሎ፣ ሄኖክ ድማ ምስ እግዚኣብሔር ኣምላኽ 300 ዓመት ተመላለሰ፣ እግዚኣብሔር ከኣ ስለ ዝወሰዶ ኣይተረኽበን ይብል። ኣሜን። ሄኖክ was in another level። ካልኦት መይቶም ብሞት ንትንሳኤ ክጻበዩ ከለዉ፣ ሄኖክ ግን ኣምላኽ መስገን ኣብ ምስጢር ናይታ ምልኣት ሕግን ነቢያትን ዝፍጸመላ፣ ንክርስቶስ ድማ ብምልኣት ንርእየላ መዓልቲ ይመላለስ ስለ ዝነበረ፣ 300 ዓመት ብምስጢር ክብሪ ናይታ ሻውዓይቲ መዓልቲ ተመላሊሱ፣ ኣብ መጨረሻ ኣምላኽ he said, "No, no, no፣ ዓለም ክትጸረካ ኣይትኽእልን እያ" ኢልዎ። ክዛወሩ ክዛወሩ፣ ኣብ መጨረሻ ክልቲኦም ብሓንሳእ ከይዶም፣ ጎይታ ይመስገን። ኣምላኽ ስለ ዝወሰዶ እዚ ኣይተረኽበን ኢሉ፣ የለን ኢሉ። መን እዚ? ሄኖክ እቲ ሻውዓይ ካብ ኣዳም። ሄኖክ እቲ ሻውዓይ ካብ ኣዳም። It's a sign፣ ምልክት እዚ እዩ፣ ናይ እግዚኣብሔር ምልክት እዩ። ኣሜን ኣሜን። ጎይታ ኢኹም ኢልና ኣሳምዕዎ፣ ነቲ ነገራት ረኣይዎ፣ ነዘበንኩም ከዓ ፍለጥዎ። ኣብ ዘይዘበንካ ኣይትመላለስ ይብል ኣሎ ጎይታ። ሄኖክ እቲ ሻውዓይ ካብ ኣዳም። The seventh one። ሃሌሉያ። ኧረ ኣምላኽ ህያው እዩ። እግዚኣብሔር ኣቦ ድማ ብዛዕባ እታ ሻውዓይቲ መዓልቲ ከምዚ ኢሎ ኣብ ዘጸኣት 20 ካብ 8 ክሳብ 11 ተራኺብና፣ ኣብኡ ኸዓ ዝገርም እዩ። እግዚኣብሔር ኣቦ ባዕሉ ንምስጢር ሸውዓተን ንክብሪ ናይታ ሻውዓይቲ መዓልትን ከኣ ጠቒሱ ኣሎ። እንታይ እንዳበለ? ኣነ እግዚኣብሔር ኣምላኽ ንሽዱሽተ መዓልቲ ንኹሉ ፍጥረት ፈጢረ፣ ብሻውዓይ መዓልቲ ግን ኣዕሪፈ፣ ነታ መዓልቲ እያ ኸዓ ባረኽክዋን ቀደስክዋን ኢሉ። እዛ መዓልቲ እዚኣ ናይ እግዚኣብሔር ምልኣት በረኸትን ቅድስናን ዘለዋ፣ ካብ ኩሉ ስጋዊ ግብርታትና ኣዕሪፍና ብምልኣት ምግላጽ ክብሪ ኣምላኽ እንመላለሰላ መዓልቲ ስለ ዝኾነት ኣምላኽ መስገን ክብራ ዕዙዝ እዩ። ኣቦ እውን መስኪርላ ማለት እዩ። ኢየሱስ ክርስቶስ ጎይታን ኣምላኽን እዩ። ኣሜን ዶ ሰምዕ? ሃሌሉያ። ናይ መጽሓፍ ቅዱስ ምሁራን ነዚ ዘበን እዚ ምስ ዘበንና ከሳምዑ ከለዉ ሕጂ ከምዚ እዮም ዝብሉ፣ ምድሪ ካብ ትፍጠር ኤግዛክትሊ 6000 ዓመት ጌራ ኣላ ይብሉ። ምኽንያቱ ካብቲ ኣዳም መጀመርያ ኣብ ምድሪ ዝተገልጸሉ እቲ ናቱ ወለዶ ብምሉኡ ምስ ደመርዎ ናብ ዘበነ ኣብርሃም 2000 ዓመት ነይሩ። ካብ ዘበነ ኣብርሃም ናብ ዘበነ ኢየሱስ 2000 ዓመት ነይሩ። ካብ ዘበነ ኢየሱስ ክሳዕ እዚ ናትና ሚሌኒየም 2000 ዓመት ነይሩ። 6000 ዓመት ሓሊፉ እዩ። ሕጂ እቲ ሻውዓይ ሽሕ ይቕጽል ኣሎ። That means the seventh day is in progress። እታ ሻውዓይቲ መዓልቲ ትቕጽል ኣላ። ኣብዛ መዓልቲ እዚኣ ክግለጽ ዘለዎ ኩሉ ናይ ሸውዓትነት ምስጢር ወይ ከዓ እቲ ኣብታ ሸውዓተ መዓልቲ ክግለጽ ዘለዎ ክብሪ ዝግለጸሉ ዘመን ኢሎም ይድምድሙ። ኣሜን ክሰምዕ እስኪ። ሃሌሉያ። ኩሉ ግዜ ኣብ ዘመኑ ንዘሎ ፓራዳይም ሽፍት ናይ ኣምላኽ ናይ ምብጽሑ ምልውዋጥ ክነልዮ ይግባአና እዩ። ሕጂ ረእዩ። ምምጻእ ኣዳም ናብ ምድሪ ተኣምራታዊ ነይሩ። ምግላጽ ኣብርሃም ብኪዳን ኣምላኽ ከዓ ተኣምራታዊ ነይሩ። ምኽንያቱ ኣብርሃም ድሕሪ ነዊሕ ኣዝዩ ኮምፕሊኬትድ ዝኾነ ዘመን እግዚኣብሔር ኣምላኽ ገዛእ ርእሱ ድሕሪ 2000 ዓመት ኣብ ኣብርሃም ገሊጹ። ኪዳን ኣምላኽ ንኣህዛብ ተገሊጹ። ድሕሪኡ ድማ ኣምላኽ መስገን ን2000 ዓመት ድሕሪ ምጉዓዝ ከዓ እግዚኣብሔር ኣምላኽ ከዓ ብክርስቶስ ከዓ ተገሊጹ። ካብኡ እንደገና ድሕሪ 2000 ዓመት ድማ ኣምላኽ መስገን እግዚኣብሔር ኣምላኽ ኣብ ቤተ ክርስቲያን፣ ቤተ ክርስቲያን ትርኣዮ ኣይትርኣዮ፣ ኣብ ቤተ ክርስቲያን ሓደ ዓብዪ ፓራዳይም ሽፍት ገይሩ እዩ ኢሎም ይኣምኑ። ኤን ምስቲ ነሰማምዖ ዘለና ትንቢታዊ ምልክታት ከዓ ይሰማዕ እዩ። ጎይታ ይመስገን። ናይ ምልኪ ዘመን፣ ናይ መላኽነት፣ ናይ ክርስቶስ ናይ ልዕልና ዘመን፣ ናይ ሓይሉ ናይ ሰዓርነቱ ዘመን ኣብ ዘመንና ተኣዊጁ እዩ። ኣሜን ክሰምዕ። ኣንተ ኣሜን በል ሃሌሉያ። ፕሬዝ ጋድ። ብኻልእ ኣበሃህላ ሲ ልዕሊ ማንም ዘመን ኣብ ህይወት ሰዓሪ፣ ኣብ ምምላስ ሰዓሪ፣ ኣብ ንክርስቶስ ምምስካር ሰዓሪ፣ ኣብ ምግላጽ ኣምላኽ ሰዓሪ ኮይንካ ትወጻሉ ዘመን ሕጂ እዩ። ኣሜን ክሰምዕ። ሃሌሉያ። ምኽንያቱ ወቕቲ ምሳኻ ወጊኑ ኣሎ። ናይ እግዚኣብሔር ወቕቲ፣ ናይ ክብሪ ወቕቲ ምሳኻ እንታይ ገይሩ ኣሎ? ወጊኑ ኣሎ ሕጂ። ሰይጣን ነዚ ከምዚ ዓይነት ምልላይ ክሰምዖ ኣይደልን እዩ። ኩሉ ግዜ በቲ ንሱ ዝበና ኣሳይመንት ኣብዚ ምድሪ ብኡ ክንሓስብ፣ ብኡ ክንሽገር ይደሊ። ንዓይ ጎይታ ክሊርሊ ከምዚ ኢልና ኣምላኽ መስገን ነጊረኩም እየ ከለኹ። ስለምንታይ ብዛዕባ እቲ ክብደት ናይ ጸልማት ትዝንዩ? ዕቤት ናይቲ ሕጂ ክግለጽ ዘሎ ክብሪ፣ ክመጽእ ዘሎ ክብሪ ኸ ኣይትዛረቡን ዲኹም? ሃሌሉያ። ስለዚ ዝያዳ በቲ ናይ እግዚኣብሔር መለኮታዊ ናይ ምብጽሑ ምስጢራት ኢና ክንምላእ ዘለና። ሃሌሉያ። ኢየሱስ ጎይታ እዩ። ኣሜን። ፕሬዝ ጋድ። ቃል ኣምላኽ ክዛረበና ከሎሲ ብሩኻት ኣሕዋት፣ ንሕና ኣብ ቀዳማይ ቆሮንጦስ 3:16 እንታይ ኢልና ኣሎ? ቤት መቕደስ ኣምላኽ ኢኹም ኢልና ኣሎ። ወቕትና ዘመንና እንተ ደኣ ፈሊጥና፣ ንሕና ከም ቤት ኣምላኽ፣ ከም ናይ እግዚኣብሔር ቴምፕል፣ ምስቲ መንፈስ ክህልወና ዘለዎ ሕብረት፣ ፌሎሺፕ፣ ሪሌሽን ድማ ብልክዕ ክንፈልጦ የድልየና እዩ። ቃል ኣምላኽ ክዛረብ ከሎ ንሕና እንታይ ኢና? ቤት መቕደስ እቲ ልዑል ኣምላኽ ኢኹም ኢልና ኣሎ። መንፈስ እግዚኣብሔር ኣባኹም ሓዲሩ ከም ዘሎ ኣይተስተውዕሉን ዲኹም ወይ ከዓ ኣይትፈልጡን ዲኹም ይብል። ስለዚ እግዚኣብሔር ማሕደሩ ኣበይ እዩ? ኣባኻ እዩ። እዚ ሕጂ ክግለጽ ኢልና ንእውጆ ዘለና ናይ ተኣምራት ዘመን፣ ናይ ዓወት ዘመን፣ ናይ መላኽነት ዘመን ካብቲ ኣባኻ ዘሎ ናይ እግዚኣብሔር ማሕደር ብዝወፅእ ጩራታት እዩ ዝግለጽ። ኣሜን ክሰምዕ። ኣብ መንገድኻ ንኽብሪ እግዚኣብሔር ግለጾ። ሪሊዝ ኢት። ሃሌሉያ። ነቲ ክብሪ ልቐቆ፣ ብምርዳእ ልቐቆ። ሃሌሉያ። ዘመንካ ፈሊጥካ ልቐቆ። ዕቤት ናይቲ ክብሪ ፈሊጥካ ልቐቆ። ጎይታ ይመስገን። ነቲ ክብሪ ልቐቆ። እግዚኣብሔር ካብቲ ኣባኻ ዘሎ ማሕደር እዩ ዝዋጋእ። እግዚኣብሔር ካብቲ ኣባኻ ዘሎ ማሕደር እዩ ዝዋጋእ። ሕቶታትካ መልሱ ኣብ ውሽጥኻ እዩ ዘሎ። እግዚኣብሔር ኣምላኽ ሓንሳእን ናይ መወዳእታን ማሕደሩ ምስቶም ደቂ ሰባት ስለ ዝገበረ ኣምላኽ መስገን። ኣብ ዘመኑ ዝግለጽ ክብሪ ኣምላኽ ካብቲ ኣብ ውሽጥኻ ዘሎ ናይ እግዚኣብሔር ማሕደር፣ ስልጡን ማሕደር፣ እግዚኣብሔር ዝመልኦ ማሕደር ካብኡ እዩ ዝግለጽ። ስለዚ ነቲ ክብሪ እንታይ ግበሮ? ልቐቆ። ካብቲ ማሕደርካ ልቐቆ። እስኻ ልቐቆ። ቃል ኣምላኽ ንዓኻ ይዝዝዝ፣ ንዓ ይዝዝዝ። ሪሊዝ ኢት። ሃሌሉያ። ኣብ ካልኣይ ዜና መዋዕል ምዕራፍ 5:14 ናይ ኣምላክ ቃል ከምዚ ኢልና ኣሎ። እታ ኣብ መሬት ዝነበረት ቤት መቕደስ ምልክት ናይቲ ኣብ ውሽጥኻ ዘሎ ቤት መቕደስ እያ። ኣሜን ክሰምዕ እስኪ። ኦኬ። ረይ ኣሕዋተይ፣ ናይ እግዚኣብሔር ነገር ኩሉ ተደሚሩ ኣብ መወዳእታ ኣብ ሰማይ ዘሎ ምልክት ይኹን፣ ኣብ ምድሪ ብሙሴ ዝተዋህበ ምልክት ይኹን፣ ኣብ መወዳእታ ናይ እግዚኣብሔር ዕላማ ማሕደሩ ምስ ደቂ ኣምላኽ ናይ ዘለኣለም ክገብር ስለ ዝኾነ፣ ኩሉ እቲ ብዛዕባ መንፈስ ቅዱስ፣ ብዛዕባ መንፈስ ቅዱስን እታ ቤት መቕደስን ዝተምሃርናዮ ሓቅታት ብምሉእ ብዛዕባ እታ ኣብ ውሽጥኻ ዘሎ ነገር እዩ። ኣንታ ኣሜን ክሰምዕ። በቃ እታ ኤንድ ፖይንት እዚኣ እያ። ቃል ኣምላኽ ክዛረብ ከሎ ኣብቲ ሓድሽ ሰማይን ምድርን ዝተሃንጸ ቤት መቕደስ የለን። የለን። ክርስቶስ ባዕሉ ቤት መቕደስ ኢልዎ ኣሎ። ቃል ኣምላኽ ንዓና ኸዓ ክርስቶስ ጼርና ስለ ንመላለስ ቤት መቕደስ ኣምላኽ ምዃንና ኸዓ ነጊርና ኣሎ። ኣሜን ዶ ክሰምዕ? ስለዚ ኣብ ካልኣይ ዜና መዋዕል 5:14 እንተሪኢኹሞ፣ እዚ ሕጂ ነቲ ናይ ክብሪ ዘመን ከመይ ከም ዝመስል ዝዛረበና እዩ። ቤት መቕደስ ኣምላኽ ብመልክዕ እቲ ኣብ ላዕሊ ኣብ ሰማይ ዝረኣይዎ ኣብ ምድሪ ምስ ተኸልዎ፣ ቃል ኣምላኽ ክዛረብ ከሎ ኣብቲ ቃል እስኪ ነንብባ ሓቢርና እዚኣ። ካልኣይ ዜና መዋዕል 5:14። ተውፅኦምለይ ጽቡቕ እዩ። በዚ እውን ክንቅድም ንኽእል ኢና። ሃሌሉያ፣ ፕሬዝ ጋድ። ረኣዩ ሕጂ። ክብሪ እግዚኣብሔር ነቲ ቤት ኣምላኽ መሊእዎ ስለ ዝነበረ፣ እቶም ካህናት ብምኽንያት እቲ ደበና ደው ኢሎም ከገልግሉ ኣይከኣሉን። ኣሜን በለኒ። እዚ ብዛዕባኻ እዩ። ክብሪ እግዚኣብሔር ነቲ ቤት መሊእዎ ስለ ዝነበረ፣ ስጋ ክሰርሕ ኣይከኣለን። ሃሌሉያ። ሕማም ክቐውም ኣይከኣለን። ድኽነት ክቐውም ኣይከኣለን። ጉስቁልና ክቐውም ኣይከኣለን። ስጋውነት ክቐውም ኣይከኣለን። ሰብ ኣብኡ ከገልግል ኣይከኣለን። ዋይ? ቤት መቕደስ እግዚኣብሔር ክብሪ ኣምላኽ መሊእዎ ስለ ዝነበረ፣ ደበና ኣምላኽ ስለ ዝነበረ፣ ስጋውያን ኣብኡ ክመላለሱ ኣይከኣሉን። ክብሪ እግዚኣብሔር ኣባኻ እዩ ዘሎ። እዚ ክብሪ እዚ ኣበይ ዝነብር? ብሩኽ ሓወይ፣ ኣባኻ እዩ ዝነብር። እዚ ክብሪ እዚ ኣባኺ እዩ ዝነብር። If you let the glory dwell፣ ክብሪ እግዚኣብሔር ኣብ ውሽጥኻ ክነብር እንተ ደኣ ፈቒድካሉ፣ ናይ ስጋ ነገር ኣብኡ ክመላለስ ኣይክእልን እዩ። እዞም ካህናት እዚኦም ስጋውያን እዮም፣ ጎይታ ይመስገን። ደበና ኣምላኽ ነቲ ምልክት ዝኾነ ቤት መቕደስ ምስ መልኦ፣ ኣብኡ እንታይ ክገብሩ ኣይከኣሉን። ስጋዊ ንጥፈታት ክገብሩ ኣይከኣሉን። ስጋ ዘምጽኦ ነገር ሒዞም ኣብኡ ክመላለሱ ኣይከኣሉን። Why? The glory was there. ናይ እግዚኣብሔር ክብሪ ኣብኡ ነይሩ። ሃሌሉያ። ክብሪ ኣምላኽ ምሳኻ ኣሎ፣ ብሩኽ ሓወይ። ስጋዊ ውሳነኻ፣ ስጋዊ ፍርሕኻ ክቋቋሞ ዘይክእል፣ ስጋዊ ምልማድካ ክሕዞ ዘይክእል ናይ እግዚኣብሔር ክብሪ ኣባኻ ኣሎ። እዚ ዘበን እዚ ድማ እቲ ዝዓበየ ናይ ኣምላኽ ክብሪ ዝግለጸሉ ዘበን እዩ ስለ ዝበልናዮ፣ ካብ ሎሚ ዝበልጽ ነገር የለን። ንኽብሪ ዝተጸዋዕኻ ኢኻ፣ ንኽብሪ ዝተጸዋዕኻ ኢኺ። Release the glory። ክብሪ ኣምላኽ ልቐቆ። ክብሪ ኣምላኽ እንታይ ግበሮ? ልቐቆ። ክብሪ ኣምላኽ ልቐቕዮ። ጎይታ ይባረኽ። ኣሜን። እዚ እኮ ብዛዕባ ህንጻ ኣይኮነን። እዚ ብዛዕባ ህንጻ ኣይኮነን። ክብሪ ኣምላኽ ኣብታ ህንጻ፣ ኣብታ ምድራዊት ድንኳን እኳ ወሪዱ ክብሩን ሓይሉን ከርኢ ካብ ደለየ፣ ኣብቲ ዝፈትዎ ውሉድ፣ ኣብቲ ዝፈትዎ ህዝቢ ክንደይ ኣዕዚዙ ክግለጽ ዘይደሊ ኣምላኽ። ክብሪ ኣምላኽ ምሳኻ ኣሎ። ኣሜን። ስለዚ ነዚ ናይ ዘመንና ምስጢራት እንተ ክንሪኦ ኮይና፣ ማሕደር ኣምላኽ ምዃንና፣ ደበና ኣምላኽ ዝመልኣና ምዃንና ኣሚንና፣ ነቲ ክብሪ እንታይ ክንገብሮ ኣለና? ክንለቆ ኣለና። ኢየሱስ ጎይታ። ኣሜን። ክብሪ ኣምላኽ ከማና ክልቀቕ ድዩ ኣይክልቀቕን ዝውስን ምርዳእና እዩ፣ ምውሳንና እዩ። ሰብ ምሉእ መሰል ኣለዎ፣ ዊል ኣለዎ፣ ፍቓድ ኣለዎ። ነታ ዝጾሮ ምስጢራት ክለቆ ይኽእል እዩ። ሃሌሉያ። Whatever ኣብ ህይወት ትገብሮ ኩሉ ግዜ always release the glory ብምርዳእ ማለት እዩ። ማሕደር ኣምላኽ ስለ ዝኾንኩ፣ ክብሪ ኣምላኽ ኣባይ ስለ ዝነብር፣ ናብዚ ጉዕዞይ፣ ናብዚ ዕላማይ ናይ እግዚኣብሔር ክብሪ ተግብር ኣለኹ፣ ይለቅቕ ኣለኹ እናበልና ናይ እግዚኣብሔር ህይወት ምንባር ክንለማመድ፣ ኣብቲ ዘበኑ ዝግለጽ ናይ ኣምላኽ ክብሪ ኸዓ ክንሕዞ ይግባኣና እዩ። ኣሜን ዶ ክሰምዕ? Praise God። እዚ ክብሪ እዚ መሊእና እዩ ዝነብር። ኣሜን። መሊእና እዩ ዝነብር። እዚ ክብሪ እዚ ምሳና እዩ ዝነብር። ኣብ ኢሳያስ 6:1 እንተ ደኣ ርኢናዮ እንታይ ኢልና ኣለዎ? እስኪ ነንባ። ኢሳያስ 6:1 ኣውፅለይ እስኪ ብሩኻት። ሊቫስ ኩቫናስ። እንታይ ኢልና ኣሎ ኢሳያስ 6:1? ሕጂ እንታይ እየ ዝገብር ዘለኹ ኣነ? ዜረ ዜረ ኣበይ ክዓልም ምዃነ ይፈልጥኩም ኣለኹም፣ ኣገይምሽ? ኢየሱስ ጎይታ እዩ። ብዛዕባ እቲ ወቕቲ ክዛረብ ደልየ ኣለኹ፣ እቲ ሲዝን ክንፈልጦ ደልየ ኣለኹ። ድሕሪኡ ድማ ኣብቲ ሲዝን ዘሎ ክብሪ ክነስተውዕሎ እደሊ ኣለኹ። ተረባሕቲ ናቱ ክንከውን ከኣ፣ ንሕና እቶም ቤት መቕደስ ኣምላኽ ምስቲ ክብሪ ክህልወና ዘለዎ ሪሌሽን ከኣ ክጥቁም እደሊ ኣለኹ። ኣብ መወዳእታ ከዓ ክንገብሮ ዝግባኣና ስጉምቲ። ኢሳያስ 6:1 ከምዚ ኢልና ኣሎ። ራዩ። በታ ንጉስ ኡዝያ ዝሞተላ ዓመት ኣነ እግዚኣብሔር ኣብ በሪኽ ልዕል ዝበለን ዙፋን ተቐሚጡ ከሎ ረኣኽዎ፣ ዘፈረት ልብሱ ከዓ ነቲ መቕደስ መሊእዎ ነበረ። ኢሳያስ እግዚኣብሔር ኣብ ዙፋኑ ተቐሚጡ ንቤት መቕደስ መሊእዎ ከሎ ይርእይዎ። ብኻልእ ኣበሃህላ ኣብቲ ቤት መቕደስ ዙፋን ኣምላኽ ኣሎ፣ ኣብቲ ቤት መቕደስ ናይ ኣምላኽ ስልጣን ኣሎ። ናይ ኣምላኽ ፍቓድ ብዛዕባ ቤት መቕደስ ከዓ ነቲ ቤት መቕደስ እንታይ ምግባር እዩ? ምምላእ እዩ። ሃሌሉያ። ኣብ ዜና መዋዕል ከመይ እያ ትብል? መሊእዎ። እቲ ደበና መሊእዎ። እቲ ደበና ነቲ ቤት መቕደስ ምስ መልአ ስጋ ኣይሰርሕን እዩ። ኣብዚ ድማ ጎይታ ይመስገን ኢሳያስ ከዓ ኣሎ። እግዚኣብሔር ብማዕዶ ርእዮ ኣብ ዙፋኑ ቆይሙ ዘፈር ክዳኑ ከዓ ብምሉኡ ነቲ ቤት መቕደስ መሊእዎ ነበረ ኢሉ። This is the relation God has with us. እግዚኣብሔር ምሳኻይን ምሳይን ምሳኻን። እግዚኣብሔር ምስቲ ምሳኻ ዘሎ ቤት መቕደሱ ዘሎ ርክብ እዚኣ እያ። እግዚኣብሔር ኣምላኽ ዙፋኑ ኣባኻ ተኺሉ ኣሎ። ዘፈር ክዳኑ ክብሩ ትሕዝቱ ከዓ ንዓኻ መሊኡ ኣሎ። ኣሜን ክሰምዕ። ሃሌሉያ። ገሊኹም እኳ ዳርጋ ዛንታ ኮይኑ ይስማዓኩም ኣሎ መሰለኒ። That's the truth. ያ ማለትሲ ዋ የስ ሰብ ከምኡ እዩ። ኣምላኽ ጼሩ እዩ ዝመላለስ። እቲ ዝገርም ነገር ከዓ ክፋል ኣምላኽ ጼሩ ኣይመላለስን እዩ። ምሉእ ኣምላኽ እዩ ዝመላለስ። ኣምላኽ ኣይምቀልን እዩ። እ? ጳውሎስ ከምኡ ኢሉ፣ ክሳዕ ኩሉ ምልኣት ኣምላኽ ምእንታይ ገብሩ? ምእንቲ ክትምልኡ ኢሎ። ሃሌሉያ። ጳውሎስ ሓደ ሓደ እዋን ናብቲ ምስጢር ናይ ሻውዓይ መዓልቲ ይኣቱ ስለ ዝነበረ፣ ጎይታ ይመስገን፣ ንምርድኡ ጭንቂ ዝኾነ ቃላት ይዛረብ ነይሩ። ስለዚ this relation, the temple and the glory ብዛዕባና እዩ። ብዛዕባይን ብዛዕባኻን እዩ። ነዚ ከምዚ ዓይነት ኮንቪክሽን ርትዒ ኣብ ልብና ጠቕላላ ስታምፕ ምስ ገበርናዮ፣ ምስ ሓዝናዮ ጥራይ ኢና ኸዓ ነቲ ምስጢር ናይታ ሻውዒት መዓልቲ ክንገልጾ ንኽእል። ሃሌሉያ። ኣምላኽ ነብሱ ይባረኽ። እንታይ እየ ዝብል ዘለኹ? ክብሪ እግዚኣብሔር ኣባኻ እዩ ዝነብር። ኣሜን። እቲ ኣብ መንጎ ቤት መቕደስን ኣብ መንጎ እቲ ክብርን ዘሎ ርክብ፣ እቲ ኣብ መንጎኻን ኣብ መንጎ ኣምላኽን ዘሎ ርክብ እዩ። ንዕኡ ሪያላይዝ ኣብ ዝገበርካሉ፣ as a revelation ከም ምግላጽ ኣብ ዝረኣኻሉ ዕለት፣ ወይልኡ ጸላኢ። ንዕኡ ከም ምግላጽ ኣብ ዝሓዝካሉ ዕለት፣ ወይልኡ ናይ ስጋ ስራሕ። ንዕኡ ከም ምግላጽ ኣብ ዝረኣኻሉ ዕለት፣ ኣብ ዝተባዕካሉ ዕለት፣ ወይልኡ ናይ ጸልማት ኣሰራርሓ። ሃሌሉያ። ግደኻ ሽዑ እንታይ ይኸውን? ዓወት ይኸውን። ኣሜን ክሰምዕ። Praise God. ሃሌሉያ። እ? ሙሴ ሲ እቲ ቤት መቕደስን እቲ ክብርን ከመይ ኢሎም ከም ዝዓዩ ይፈልጥ ነይሩ። Moses was a very wise person. እግዚኣብሔር ዝመሃሮ ሰብኣይ እዩ። ስለዚ ንክብሪ ኣምላኽ ብትኽክል እዩ ዝጥቀመሉ ነይሩ ሙሴ። ይፈልጦ ነይሩ እቲ መካኒዝም ማለት እዩ። ሕጂ ረእዩ ኣብ ዘኍልቍ ምዕራፍ 10 ንኺድ። ቀሪበ እየ። ዘኍልቍ 10 ንኺድ። ዘኍልቍ 10 ኣብ መንጎ ሙሴን ኣብ መንጎ እቲ ክብርን ኣብ መንጎ እቲ ቤት መቕደስን ዝነበረ ስራሕ ወይ ከዓ ርክብ ንርአ። ከምዚ ይብል ቃል ኣምላኽ። ዘኍልቍ 10 ካብ 35 ኣውጻለይ። የሱስ ክርስቶስ ጎይታን ኣምላኽን እዩ። Praise God. ሃሌሉያ። ናይ ኣምላኽ ቃል ከምዚ ይብል። 35። ኦኬ። ኮነ ኸዓ ይብል። ታቦት ምስ ተላዕለ ሙሴ፣ "ዎ እግዚኣብሔር ተንስእ፣ ንጸላእትኻ ፋሕ ይበሉ፣ እቶም ዝጸልኡኻ ድማ ካብ ቅድሜኻ ይህደሙ" ይብል ነበረ ኢሉ። This is very important. ንሕና ሕጂ ኣብዚ ምስጢራት ኣምላኽ ዝግለጸሉ ናይ ምልኣት ክብሪ ዝወርደሉ ዘመን ምስቲ ናይ ኣምላኽ ክብሪ፣ ምስቲ ኣባና ማሕደሩ ዝገበረ ክብሪ ክህልወና ዘለዎ ርክብ ወይ ከዓ ንዕኡ ሒዝና ክንብሎ ዘለና ይዛረብ እዚ። ምኽንያቱ ኩሉ metaphorically it was talking about us። ከምቲ ዓንተ ዘልኩኹም እታ ናይ መጨረሻ ጎል ማለት እዩ። እታ ናይ መጨረሻ ዕላማ እግዚኣብሔር ኣብ ዘለኣለም ከመይ ኢሉ ይግለጽ እያ። ተወዲያ። This is the end goal. እታ ናይ መወዳእታ ዕላማ እግዚኣብሔር ኣብ ሰብ ኣብቲ ዝፈጠሮ ከመይ ኢሉ ብኽብሪ ይግለጽ እያ። ኩሉ ናብኡ እዩ ዝመርሕ። ስለዚ እስራኤላውያን እቲ ድሒሮም ብክርስቶስ ብኢየሱስ ደቂ ኣምላኽ ኮይኖም ዝወርስዎ ናይ ቤት መቕደስ መንነት ንነዊሕ ዘመን ክመሃርዎ ነይርዎም። ንሱ ናይ ኣምላኽ ኣሰራርሓ እዩ። ስለዚ ኣብ ቤት መቕደስ ኣብቲ በረኻ ታበርናክል ወይ ከዓ ድንኳን ምርኻብ ዝበሃል ድሒሩ ብዛዕባ እቲ ንሕና ምስ ኣምላኽ ዘለና ምርኻብ ዝዛረብ ካብ ዘመናት ምልክት ዝነበረ ድንኳን ነይሩ። እግዚኣብሔር ኣምላኽ ኣብቲ ድንኳን መጺኡ ይዓርፍ፣ ይመልኦ። እግዚኣብሔር ነቲ ድንኳን ምምላእን እግዚኣብሔር ካብቲ ድንኳን ተሲኡ ውግኡ ምግባርን ክልቲኡ በበይኑ እዩ። መንገዲ ኣለዎ፣ ስራሕ ኣለዎ። ኣምላኽ መስገን። ስለዚ ሙሴ ነቲ ምስጢር ይርዳእ ስለ ዝነበረ እግዚኣብሔር ኣምላኽ ካብቲ ኩሉ ግዜ ኣብቲ ድንኳን ዝነበረ እግዚኣብሔር ነቲ መራኸቢ ድንኳን ሒዞም ክኸዱ ከለዉ እግዚኣብሔር ካብኡ ክበርህ ክደሊ ከሎ ሻይን ፎርዝ ኣንጻር ጸላእቱን ኣብ ቅድሚኡ ዝነበሩ ሓይልታት ጸልማትን ክወጽእ ክደሊ ከሎ፣ ክብሩ ክግለጽ ክደሊ ከሎ ሙሴ ኩሉ ግዜ እዚኣ ይብል ነይሩ። እንታይ ይብል ነይሩ? ኦ እግዚኣብሔር እንታይ ግበር? ተንስእ። እስኪ for a moment ሕሰቡ። ሙሴ ንኣምላኽ እንታይ ተንስእ ምባል ኣድለዮ ዶ ንብል ንኸውን? ኣምላኽ ባዕሉ ዘይትስእ፣ ኣምላኽ ባዕሉ ኣይትስእን እዩ። That's not the way። ሙሴ ነቲ ናይ እግዚኣብሔር ስጉምቲ ካብ ኣምላኽ ዲዘርን ምስ ገበሮ፣ ናይ ኣምላኽ ንቕሎ ምስ ረኣየ እንታይ ዝብል? ኦ እግዚኣብሔር ካብ ማሕደርካ እንታይ ግበር? ተንስእ፣ ጸላእትኻ ድማ ፋሕ ይበሉ። ኣንታ ኣሜን በለኒ። Praise God። ብኸምዚ ነቲ ኣብ ውሽጢ ዝነበረ ክብሪ እንታይ ይገብሮ? ኢንቮክ ይገብሮ፣ ኢግናይት ይገብሮ። ኦ እግዚኣብሔር ኣምላኽ ካብ ውሽጠይ ብራህ፣ ነቲ ኣብ ከምዚ ዝቃልሰኒ ኸዓ ውቓዮ ይብል። ኣሜን ኣሜን። ብዙሓት ኣብ ህይወትና ካብ ዘለዉ ጸላእቲ ነቲ ምሳና ዘሎ ክብሪ ይርእይዎ እዮም። ነቲ ክብሪ ናብኦም ክንሰዶ ግን ይጽበዩ ኣለዉ። ስለዚ ኣምላኽ ኣብ ኩለን ኣብታ ቃል እንታይ እያ ትብል? ንኣምላኽ ናብ ውግእ የሰልፎ፣ ካብ ውግእ ድማ ይመልሶ ነይሩ ሙሴ። ድሓር ኣብቲ ማሕደር ዓሪፉ ኮፍ ክብል ከሎ ኣምላኽ ከዓ፣ ኦ እግዚኣብሔር፣ ናብቶም ኣእላፍ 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 ኣእላፋት ዝኾኑ ህዝብኻ እስራኤላውያን ናብ ማሕደሮም እንታይ ግበር? ንኣምጻእ ዕረፍ ኮፍ በልካ ይብሎ ነይሩ ሙሴ። This was the relation between the temple and the glory። ሙሴ ነቲ ክመጽእ ዝነበሮ ክርስቶስ ዝውክል። ሙሴ ንዓይ ንዓኹም ነቶም ንድሕን ናይ መወዳእታ ድንኳን ምስክርነት ኣብ ውሽጥና ንጸውር ደቂ ኣምላኽ ዝውክል። ሃሌሉያ። ስለዚ እግዚኣብሔር እንታይ ክብሎ የድልየና? ተንስእ፣ ጸላእትኻ ፋሕ ይበሉ። እቶም ንዓኻ ዝጸልኡኻ፣ እቶም ንዓኻ ዝዓግቱኻ ጸላእቲ ኣምላኽ እዮም። ዕቤትካ ዝዓግት ጸላኢ ኣምላኽ እዩ። ብርሃንካ ዝዓግት ጸላኢ ኣምላኽ እዩ። ዕቤትካ ዝዓግት ጸላኢ ኣምላኽ እዩ። ናትካ ናብ ክብሪ ምእታው ዝዓግት ጸላኢ ኣምላኽ እዩ። ሃሌሉያ። ሓደ ሓደ እዋን እኮ ንስከፍ ኢና። ኣሜን። በኣታ ንበዓል ገብረ፣ ንበዓል መንደመንደ ወይ ከዓ ንበዓል መሓሪ ከም እንዳገበረስ ሰሲዐ ክሄሉ ጋ ትብል። ኖ፣ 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 ኖ። እግዚኣብሔር ምስ ሰባት እንዳወዳደርና ንኣምላኽ ክንሓቶ ኣይደልን እዩ። እቲ ጉዕዞ ኢንዲቪጁዋሊ ንነፍሲ ወከፍና ዝተዋህበ እዩ። ኣሜን። ንዓኻ ናብቲ ንስኻ ዝሓለምካዮ ከይትበጽሕ ዝዓግት ዝኾነ ዓይነት ጽልግልግ ዝበለ ነገር፣ እሱ ጸላኢኻ ጥራይ ኣይኮነን፣ ብዓንዳ ርእሱ ጸላኢ ኣምላኽ እዩ። ሃሌሉያ። ስለዚ ከም ሙሴ፣ ኦ እግዚኣብሔር፣ ካብታ ኣብ ውሽጠይ ዘሎ ማሕደርካ ተስእ፣ ጸላእትኻ ድማ ይበተኑ ክንብሎ ይግባኣና። ጎይታ ይመስገን። ኣንታ ኣሜን እስከ በለኒ። ሃሌሉያ። ኣንታ ግደፍ ኣሜን በለኒ። ሃሌሉያ። ኣንታ ተሸኩም ነይሩ ሓደ ነቢ፣ ነቢ ምስግና። ኣንታ ተሸኩም። That's the mystery። እታ ጉዳይ ኣብዚኣ እያ ትውዳእ፣ ብሩኽ ሓወይ። ላዕሊ የለ፣ ታሕቲ የለ። እግዚኣብሔር ኩሉ ሕጺርዎ እዩ ሕጂ። ኣበይ ኣሎ? ኣባኻ ነብር ኣሎ። ሓቂ ዶ? Now you got to know how to invest him። ሓደ ሓደ እዋን ወቕቲ እንድሕር ተጋጊኻ፣ ኣብቲ ዝተጋገየ ወቕቲ እንተጸዊዕካዮ ኣምላኽ ኣይመጽእን እዩ። That's why ኣነ ሎማዓንቲ ነቲ ወቕቲ ዝቐደምኩ። We are living in the seventh thousand, the seventh day። ቃል ኣምላኽ ክዛረብ ከሎ 1000 ኣብ ኣምላኽ ሓንቲ መዓልቲ እያ ስለ ዝበለና ነሳምዖ። ጎይታ ይመስገን። እቲ ሻውዓይ ካብ ኣዳም ኢልና ኣሎ። ክርስቶስ በተን ሽዱሽተ መዓልቲ ከይዱ ብሻውዓይ መዓልቲ ኣብ ክብሪ ኣትዩ። ስለዚ ዘመንና ናይ እግዚኣብሔር ክብሪ፣ እቲ ምልኣት ክብሪ ዝግለጸሉ እዋን እዩ ኢልና ክንድምድም የኽእለና እዩ። ኣምላኽ መስገን። ስለዚ ነቲ ኣባና ዘሎ ቴምፕል ናይ ኣምላኽ ቤት መቕደስ ኣንጻር ጸላእትና ጎይታ ይመስገን ሪሊዝ ክንገብሮ የድሊ። ናይ ሎማዓንቲ ኣርእስተይ እሱ እዩ። ንኽብሪ ኣምላኽ እንታይ ግበሮ? ልቐቆ። ኣብ ዘበንካ ልቐቆ። ሃሌሉያ። ዘፍርሕ ፍጥረት ኢኻ እስኻ። ጎይታ ይባረኽ። ኣምላኽ ምስክረ እዩ። እስኻ ዘፍርሕ ፍጥረት፣ ማጀስቲክ፣ ክብሪ እግዚኣብሔር ዝተመልአ ፍጥረት። ሃሌሉያ። እግዚኣብሔር ምስ ክብሩ ጼሩ ዝመላለስ ፍጥረት። ኣባኻ ዘሎ ናይ ኣምላኽ ክብሪ ክንቀሳቐስ ከሎ መላእኽቲ እግዚኣብሔር እዮም ዝንቀሳቐሱ። ጎይታ ይመስገን። ሓይልታት ሰማይ እዮም ዝንቀሳቐሱ። ኣሜን። ሃሌሉያ። እግዚኣብሔር ተንስእ፣ ጸላእትኻ ኸኣ ፋሕ ይበሉ። ጎይታ ይባረኽ። ሃሌሉያ። በዚ ጉዳይ ኣብ ዘዳግም 33 ሲ ከምዚ ይብል ቃል ኣምላኽ። ታንክ ዩ ጂሰስ። እስኪ ንርኣይ ሓቢርና ዘዳግም 33 ካብ 27 እስኪ ብሓንሳእ ነንብቦ። ፕሬዝ ጋድ። ሰዓሪ ኢኻ፣ ኣሜን። ኣጆኺ ሰዓሪት ኢኻ፣ ኣምላኽ መስገን። ኢየሱስ ጎይታ፣ ኣሜን። You know፣ ናትና ሽግር እንታይ ይመስለኩም ኣሕዋተይ? Our attention is taken ብዝተፈላለየ ኣርእስቲ። እቲ ናትና ኣተንሽን፣ እቲ ናትና ኣተኩሮ ዝሻመዎ ሓይሊ በዚሑ ፈቒድናሉ እምበር፣ ኣተኩሮኻ ኣብ ውሽጥኻ ክትገብር እንተጀሚርካ፣ እስኻ ሓደገኛ ሰብ ኢኻ። ሃሌሉያ። ምኽንያቱ ኣብ ውሽጥኻ እንተ ደኣ ምጥማት ኣብዚሕኻ፣ ኣብኡ ኮይኑ ዝጥምትካ መን እዩ? ኣቦኻ እዩ። ክርስቶስ እዩ። መንፈስ ኣምላኽ እዩ። ኣሜን። ምስ ውሽጡ ሕብረት ዘለዎ ሰብ፣ ምስ ውሽጡ ዝዛረብ ሰብ፣ ምስ ውሽጡ ብፍቕሪ ዝነብር ሰብ፣ ኣብ ውሽጡ ሰጢሙ ዝነብር ሰብ፣ እሱ ገጹ የንጸባርቕ። ኣምላኽ ይመስገን። ዋይ፣ ንውሽጡ ብዝጠመተሉ መጠን ናይ ኣምላኽ ክብሪ እዩ ዝርኢ። ጎይታ ይባረኽ። ኣሜን። በዝን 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 እንዳ ተሳሓብ ኮንካ ግን ኣምላኽ እቲ ካባኻ ዝደልዮ ምልኣት ኣተንሽን ኣይረክብን እዩ። ምኽንያቱ እግዚኣብሔር ኣብ ውሽጥና ክነብር ከሎ፣ ከምቲ ዓንተ ዝበልኩኹም፣ ሰብ ምስጢራዊ እንድዩ ኣፈጣጥርኡ። እስኻ ንኣምላኽ ብልብኻ ክተውፅኦ ትኽእል፣ ክተእትዎ ትኽእል። ነዚ እኮ እዩ ቃል ኣምላኽ ክዛረብ ከሎ፣ ህይወት ካብኡ እያ ትምንጭ እሞ፣ ልዕሊ ኩሉ ንመን ሓልዎ ኢሉ? ንልብኻ እንታይ ግበሮ? ሓልዎ። ስለምንታይ? ልብኻ እግዚኣብሔር ዝኣትወሉ ኣፍ ደገ እዩ። ንልብኻ ሓልዎ፣ ክጸበ ይብሉን እግዚኣብሔር። ንኣምላኽ ዘፈር ክዳኑ ብምሉእ ኣብኡ እትዩ፣ ኣብ መቕደስ ክመልእ፣ ንኹሉ እንተኻ ክቋጸር፣ ንስኻ ክትንቀሳቐስ ከለኻ፣ ኣምላኽ ብኹሉ ክብሩ ከይንቀሳቐስ ክዕገት የብሉን። ሃሌሉያ። ስለዚ ህይወት ካብኡ እያ ትምንጭ እሞ፣ ልዕሊ ኩሉ ንመን? ንልብኻ እንታይ ግበሮ? ሓልዎ። ልቡ ዝሓለወ ኣብዚ መጺኡ ክብሪ እዩ ዝጎስዕ። ኣንታ ኣሜን በለኒ። ኢየሱስ ጎይታ እዩ። ሓን። ፕሬዝ ጋድ። ኢየሱስ ጎይታ እዩ። ሃሌሉያ። ፕሬዝ ጋድ። ዘዳግም 33 ካብ 27፣ 29 ኣንቢብና ክንውድ ኢና። ኢየሱስ ጎይታ እዩ። ኣሜን። ነቲ ክብሪ ልቐቆ ክስዕር ኢኻ። ኣሜን። እቲ ኣምላኽ ጥንቲ መንበሪኻ እዩ። ኣታ ኣሜን በለኒ። ሃሌሉያ። እተን ዘለኣለማውያን ቀላጽሙ ድማ ኣብ ታሕቲ ኣለዋ። ንጸላኢኻ ካብ ቅድመኻ ስጓጎ፣ ኣጥፍእ ድማ በለ። ኣሜን። ንዓና እያ እዚና። ኣሜን። እቲ ኣምላኽ ጥንቲ እንታይ እዩ? መንበሪኻ እዩ። ኣምላኽ ኣባና ይነብር፣ ንሕና ድማ ኣብ ኣምላኽ ንነብር። ኣሜን። ሃሌሉያ። ስለዚ እተን ዘለኣለማውያን ቀላጽሙ ኣብ ትሕቴኻ እየን። ተጼርካ ኢኻ ትነብር። ጎይታ ይመስገን። እዚ ቤት መቕደስ እዚ ኣብ ውሽጥኻ ዘሎ ቤት መቕደስ ማሕደር ኣምላኽ ጥራይ ኣይኮነን። ንዓኻ እውን ጸዋሪኻ እዩ። ተሰኪምካ እዩ ዝነብር። እቲ ክብሪ ጸሓይ ከይረኽበካ፣ ቁሪ ከይሃርመካ፣ ካቨር ጌርካ እዩ ዝነብር። እንተ ደኣ ብምልኣት ስፍሪ ሒዙ ሸፊንካ እዩ ዝነብር። ጎይታ ይመስገን። ስለዚ ዘለኣለማውያን ቀላጽሙ እንታይ እየን? ሓለውትኻ እየን። ተጼርካ ኢኻ ዘለኻ። ስለዚ ንጸላኢኻ ኣጥፍኣዮ፣ ኣሳድዶ ኸኣ በለ ይብል። ሙሴ ንዓይ ዝገብር ነይሩ። ኦ እግዚኣብሔር ኣምላኸይ፣ ካብ ማሕደርካ ተስእ፣ ጸላእትኻ ድማ ይበተኑ። ኦ እግዚኣብሔር ኣምላኸይ፣ ካብ ድንኳንካ ብራህ፣ ጸላእትኻ ድማ ይወቕዑ ይብል ነይሩ። እዚ ናይ ነፍሲ ወከፍና ቋንቋ እዩ ክኸውን ዘለዎ። ኣሜን ክሰምዕ። ኣንታ ግደፍ ኣሜን በለኒ። ሃሌሉያ። ሃሌሉያ። ሓደ ሓደ ግዜ እንታይ የፍርሓካ? እንታይ ይፈርሕ መስለኩም? ሓደ ሓደ ግዜ ንስኻ ኣብ ዘየለኻሉ ትዝከር ሰባኻይ ከይትኸውን የፍርሓካ እዩ። ብዙሓት ናይ ኣምላኽ ሰባት ተረጊጾም ይሕለፉ እዮም። ሂስትሪ ጥራሕ ይዛረብ ሽዑ ማለት እዩ። ኣየድልየናን እዩ ከምኡ፣ ኣምላኽ መስገን። ስለዚ እቲ ኣምላኽ ጥንቲ መንበሪኻ እዩ፣ እተን ዘለኣለማውያን ቀላጽም ድማ ኣብ ታሕቲ ኣለዋ። ንጸላኢ ካብ ቅድመኻ ስጎጎ ኣጥፍ ድማ በለ። ቀጽለለይ። ፕሬዝ ጋድ። ቀጽል ብሩኽ ሓወይ። እስራኤል ብህድኣት ይነብር። እቲ በይኑ ዘሎ ዔላ ያዕቆብ ኣብ ምድሪ ስርናይን ወይንን እዩ። ሰማይ ድማ ኣውሊ የንጠብጥብ። ቀጽል። ሃሌሉያ። ዎ እስራኤል ብፁዕ ኢኻ። ብእግዚኣብሔር ዝደሓነ ህዝቢ መን እዩ ከማኻ? ዋልታ ሓገዝካ ንሱ፣ ንሱ ድማ ሰይፊ ሓበንካ እዩ። ጸላኢኻ ክግዝኡ እዮም፣ ንስኻ ድማ ኣብ ልዕሊ በረኽቶም ክትረግጽ ኢኻ። ኣሜን። ክሰምዕ። Did you see? እግዚኣብሔር ሲ ኣብቲ ናይ እንግሊሽ ብፍላይ is very clear። ኣምላኽ ሲ እስኻ ትዋግኣሉ ኣጽዋር እዩ ዝብል። God is your weapon። ናትካ ስዎርድ እዩ፣ ናትካ ዌፐን እዩ። ጎይታ ይመስገን። ኣሜን። እስኻ ትዋግኣሉ ኣጽዋር ኣምላኽ ባዕሉ እዩ። ሃሌሉያ። ምኽንያቱ ንእግዚኣብሔር ካብ ማሕደር ካብ ውሽጠይ ኣብዚ ምግላጽ ምስጢራት ዝበዝሓሉ ዘመን ንኣምላኸይ ተስእ እናበልኩ ናብ ውግእ ከሰልፎ እኽእል እየ። ወዲ ኣምላኽ ተኾንኩ፣ ውሉድ ተኾንኩ። ጎይታ ይመስገን። ጎይታ ኣብ ሓደ ክፍሊ ከምዚ ኢሉ ኣሎ፣ ኣነ እኮ ንህይወተይ ኢሉ ባዕለ እየ ዝቐትላ፣ ባዕለ ኸዓ የተስኣ ኢሉ። እዚ ካብ ኣቦ እየ ተቐቢለ ኢሉ። ደቂ ኣምላኽ ድማ ኩሎም ጎይታ ይመስገን ካብ ኣቦ እዛ ክርስቶስ ተቐበላ፣ ብክርስቶስ ተቐቢሎማ እዮም። ንህይወትካ ናብ ዓወት ተእትዋ እስኻ ኢኻ። ኣሜን በለኒ። ንህይወትካ ካብ ዓወት እትሕርማ ኸዓ እስኻ ኢኻ። ሪሊጅን፣ ሃይማኖት ብዙሕ ግዜ ካብ ሓቅታት ኣምላኽ ኣርሒቕና እዩ። ንሕና ግን ኣብዚ ውግእ ኣምላኽ ክንዋጋእ ኢና ቆይምና ዘለና። ውግእ ኣምላኽ ተዋጋእ፣ ነቲ ክብሪ ግለጾ፣ ንኣምላኽካ ከኣ ኣኽብሮ። ኣሜን። ፕሬዝ ጋድ። ጎይታ ይባርኩም። ኣብ ዝቕጽል ንሓልፍ ኢና።